ዋው ናይ ለማዓንቲ ተኣምረኛ ዝኾነ ክሬም ማዳ ዘለና ፈፀጋ ዘለና ሕጥጠብሉ ዘጥቕልና ፈፀጋ ከይንገብር ማዳ ከይንገብርን ዝከላኸለልና ፉትን መድሓኒት ሒዘልኩ መፅኛኹ ሰላምታ ይረሳኹን ሰላም ከመይ ቀንኹም ኮራታተይ ኣነ ሰላም እግዚአብሔር ይመስገን ብወገንኩም ሰላም ክትልዩ ተስፋ ይገብር ከምቲ ልሙድ ንዓይ ዝጠቕመኒ ንዓኻትኩም ጠቓሚ ዝኾነ ሒዘልኩ መፅኛኹ ኣብዚ ሓለፈ ክሬማት سرحلك نيرا أفتهم انتسو نيمادا سرحلنا نيفل تقا سرحلنا زبلكنا نحواتي لما عنتي لحتى خن مالسي يزالك مزيني اخو دمي لاوزيني لما عنتي السرار حا مخدنا سابسكرايب زي قوركم سابسكرايب نا قوركم بيتسونا خونو نبارا دما كمتينو اترا بلايكنا بشرتي كرات هاتي لافتي مولو السرار حا خسدوكمي حاوير ناقصة مترشا بحاد نزنح أوزي حدا عينت قارويني إخو تنش بدن بكيرنا حاتيمنا خمس كيرنا زي قروة أين غلطي أو تلينا بزي ناي كاروت بوغيرنا كنففاينا مالتي بدقيق مالتي ريو دنش تري اللخن بزح ما ينيو حجيتي جوسينا ندقم بجارك تدلهن كم زي زولا منفيت جيركن كتقامات خلايخن كسامة درشاقين بحدا نصنح كمنتان كرداكن مالتي نزجرنات جسو ويكعني تماي مسفلنا يخاني لتوسن داغا خنصنحينا خادينا مالتي رأيو دحري لتوسن داغا تملي سمزيكن يخو حجي اتماي زي كون نتقام وشتنيو صعدينا نتقام مالتي كسبلنا نصرينا كالي معلت خاني بخلت عينتي تسرح ذكري مزيئة زامة بالكاليت خاني كم سألكني بونت بالتعمية تغمكن مالتي رأيو تساعدة توشتينا نتكم مالتي كتزرع خلهن كاني كسب بالكني هن تزرع رأيو انتي ما توزول كخن بتلي ما دازلكن حواتي أو سمون سلسة جزية تتأمكن أمانان بونت بالتعمية تغمكن مكنيات أبا علي سلز مكركو مالتيو ريو صعدة كم زي صعدة غوات قلي مسل زي ناتي ما يؤيو فاتسا غازلكن حواتي دقاق يمكن بيتشا مكر أنبر بؤونتي لكن كتمسكنان يخن مس مكركنو ختمسكنان يخن ساقازي ويلكن مادا زي ويلكن كعني تتأمال مالتيو أوزي كعني نايما شلا بحري طحن ويكعني بعرب كعن نشالا ولا نصوعو مالتيو روز طحنون كتقامات خلايخن مالتيو زي كعني ريت بطعمي لتقم لمادا مادا ولا ريت بيتشا تتأمكن مادا بطعمي لطفو مالتيو لجوغرنا خعني بتالي جوغر خنز دارك أكنت خوينكن ريت تتأما يزو لكن بطعمي قنجو مالتيو لقصنا خاني بقولك مادا زلكن ولا ريت بيتشا اندحر تتأمكن بطعمي قنجو مالتيو ولا هلا هي زبلكن لو زي كانت خنتك أمينة عرديني اشتن عرد مالتيو ري أين الزحن ما خلواي كاوزي العاو تقامات خلايخن من متسقم يولي عردي تفتراو نقر سلازوانا من متسقم يولي كن نوشتن تتأمكن كعني رأيو كم زي يزغول مالتي رأيو واو حفس الولي إيجيرين هو يمنخ عني أي كاتنن يمنخ عني أي حفسن مالتي ما أخلاو كخون اللو حجي لو قزينا قورك خريكني حج هانا وقزينا قورك خريكني كسامة الرشاقين بحاد نصنح معدمي كريم سريح الكنيرة بزعو خاني بزح التحاتي تكنان نيركن أو زي ميديوزي ملء مرسي كمل سالكني نسخات كنون تملس من تانك سمعو كسامة الرشا بحاد نصنح يولكن كورات فاتي لاوزي نايلم معنتي كمل سكن كاللخاني كم تماتو زول كخن بزح تقوم زلو ايو لقيزي أبقزانا زركب تفتراو ناقر منم كيميكال زيولو لقزنا خاني بزح تقوم زلو كم زي كن سريحن بطعمي يقونجو مالتي بتلي مادا زلكن حواتي فزاقا زلكن حواتي دقاق يمكن اندحر مفكركنو بونت امناني فزاقات بهال أو قزقنا يترياني خن
ማዳውን ኣብ ገጽክን ኣይትርያን ኢኽን ኣነ ተጠቕመሉ ለውጢ ስለ ዝረኸብኩሉ ኩሉ ዝሰርሖ ተጠቐመ ለውጢ ምስ ረኸብኩሉ እየ ላባኻትክን ዘብሎ ንስኻትክን ከዓኒ እቲ ንዓይ ዝጠቐመኒ ምእንታን ክጠቕመክን ብምባል እየ ማለት እዩ። ካብ ዕዳጋ ብዙሕ ቅርሺ ሂብና ልክሬማት ንገዝኦ ኣብ ገዛና ብተፈጥራዊ ነገር ምንም ኬሚካል ዘይብሉ ከምዚ ጌርና ማዳ ዘለና ፈፀጋ ዘለና ብተፈጥራዊ ነገር ሰሪሕና ኣብ ገዛና ዝርከብ ብዘይ ምንም ወፃኢ ከምዚ ጌርና ሰሪሕና ክንጥቀም ኢና ማለት እዩ። ወይ ከዓ ክንጥቀም ንኽእል ኢና። ኣነ ኩሉ ግዜ ካብ ዕዳጋ ዝኾነ ይኹን ኣይገዝን ኣብ ገዛ ዝርከቡ እየ ዝሰርሕ ብጣዕሚ ከዓኒ ልስማዕምዐኒ ማለት እዩ። ለኣብነት ኣብ ገዛ እንድሕር ዘይትረኽባ ኮንክን ብቲ ዘለክን ክትጥቀማ ትኽእላ ኢኽን። ሕጂ ሬት ብቻውን ክትጥቀማ ትኽእላ ኢኽን። ከምቲ ዓንቶ ዝበልክኽን ሬት ማዳ ብጣዕሚ ዘጥፎ ኣብ ጎግል ከይድክን ብዛዕባኡ ከተንባ ትኽእላ ኢኽን ማለት እዩ። ሬት እዚ ናይ ሬት ናይ ዕዳጋ ዋላ ክትገዝኣ ትኽእላ ኢኽን። ወይ ከዓኒ ዒረ ብዓድና ዒረ እዩ ዝበሃል ዒረ ትረኽባ ተኸንክን ኣብ ጥቓኽን ከዓኒ ዒረ እዚ ናይ ውሽጥኛ ጻዕዳ እሱ ቅልጥ ኣቢልክን ብኡ ናብ ገጽክን ክትገብራ ትኽእላ ኢኽን ማለት እዩ። ካብኡ ምስ ገበርክን ከዓኒ ክሳብ ዝደርቕ ማለት እዩ። ኣብ ገጽክን ክጸንሕ ኣለዎ ምስ ደረቐ ከዓኒ ክትሕጽቦ ኣለክን ማለት እዩ። ድንሽ እኳ ኣብ ኩሉ ገዛ እዩ ዝርከብ። ሕጂ ለኣብነት ዕርዲ ዘይትረኽባ እንድሕር ዘይትረኽባ ኮንክን ብድንሽ ብቻ ድንሽና ሬት ክልቲኦም ብቻ ክሰርሓ ትኽእላ ኢኽን። ከርየክን ይብዎ ብክልቲኦም ከዓኒ ካልእ ግዜ ከምፅአልክን ብሬትና ብድንሽ ቃልጢፍክን እንድሕር ትደልያ ኮንክን ግን ኣብ ኮመንት ጻሓፋለይ ኣነ ከዓኒ ቀልጢፈ ክሰርሐልክን እየ ማለት እዩ። እንደገና ዝኾነ ይኹን ዓይነት ክሬም ሰሪሕክን ክትጥቀማ ከለኽን ገጽክን ብቻ ይኮናን ትጥቀማ ክሳድክን ኢድክን ማለት እዩ። እንድሕር ገጽክን ብቻ ትጥቀማ ኮንክን ክሳድክን ከዓኒ ጸሊም ይኾን ክክበይኑ ወይ ከዓኒ ገለገላ ይኾነክን ማለት እዩ። ስለዚ በተለይ ልድሕሪኽን ብደንብ ጌርክን ማሳጅ ላግበርክን ክትጥቀማ ኣለክን ማለት እዩ። ምክንያቱ ናይ ጨጉርና ስላዊ ይዝወርድ ዘይቲ ጌርና ዋላ ዝኾነ ቅብኣት ጌርና ስላዊ ይወርድ እዚ ናይ ድሕሪት ክሳድና ከዓኒ ይጽልም ማለት እዩ። እንድሕር ዝኾነ ይኹን ክሬም ሰሪሕክን እንድሕር ተጥቀማ ኮንክን ግን ምንም ኣይጽልምን ማለት እዩ። ኣነ ከርየክን ነይረ ግን ጸልም እዩ ዝኸውን ልድሕሪት ተገምጢለ ካሜራ የርእየክንን ማለት እዩ። እሱ እምበር ከርየክን ነይረ ኣነ ኣብ ድሕሪት ካሜራ ብደንብ ገይረ ማሳጅ ናገበርኩ ዝገብረሉ። ንስኻትክን ከዓኒ ከም ጌርክን ተጠቐማ ይብለክን። መጨረሻ ምስ ወዳኽን ከዓኒ ማሳጅ ከይትርስዓ ብደንብ ጌርክን ማሳጅ ገብራሉ ልገጽክን ልክሳድክን ልኢድክን ማለት እዩ። ኣብ ናቀዳማይ ክሬም ከዓኒ ልደረቕ ገጽ ይኸውን እዩ ዝበልክና ንሕዋተይ እወ ይኸውን እዩ። ምንም ፀገም የብሉ ልኩሉ ይኸውን እዩ። ልወዛማ ገጽ ይኸውን እዩ ልደረቕ ገጽ ይኸውን እዩ ልኩሉ ተጠቐማሉ ማለት እዩ። ተጠቐምክን ኣብ ገጽክን ከዓኒ ክትርእዩ ትዋና ኣብ ገጽክን ይጠቕመክን ይልኣኽን ወይ ከዓኒ ከመይ ምዃኑ ኣብ ገጽክን ክትርእዩ ኣለክን ማለት እዩ። ከምዚ ኢለ ድሕሪ 20 ደቂቃ ክምለሰክን እየ ብሓጎስ ጽንሕ። ድሕሪ 20 ደቂቃ ተመሊሰ መጽየክን እየ። ኩራት ሓተይ ርእዩ እቲ ሓፂው እዩ ዋው ክነግረክን ይኽእልን ብጣዕሚ ሞክራ እሞኒ ምስ መኮረ እዩ ሰብ ከኣምነካ ዝኽእል ማለት እዩ። እና ሞክራ ለውጢ ከዓኒ ኣብ ገጽክን ክትርእዩ ኢኽን ማለት እዩ። እንደገና ከምዚኣ ዝበለት ጻዕዳ ይኹን ዋላ ዝኾነ ይኹን ሕብሪ ብቻ ግን ጽሩይ ይኹን ማለት እዩ። ላብ ገጽክን ጥንቃቐ ክትገብራ ኣለክን ማለት እዩ። ዝኾነ ይኹን ክትጥቀማ ከለኽን ልገጽክን ጥንቃቐ ክትገብራ ኣለክን ማለት እዩ። ርእዩ ከምዚኣ ገይረ ከዓኒ ምስሕ ምስሕ ኣቢልያ እኒአኹ ላብዚ እንታይ ክጥቀም እየ ክድቂ ስለ ዝኾንኩ ኮኮናት እየ ዝጥቀም። ኮኮናት ላዕይ ብጣዕሚ እዩ ዝስማዕምዐኒ ማለት እዩ። እንድሕር ኮኮናት ዝስማዕምዐክን ኮይኑ ልገጽክን ተጠቐማ ንዓተይ ብጣዕሚ እዩ ዝስማዕምዐኒ ኮኮናት እየ ዝጥቀም ረይኦ ንስኻትክን ከዓኒ ንስኻትክን ክትጥቀማ ትኽእላ ኢኽን ማለት እዩ። ወይ ከዓኒ እንድሕር ምንም ዘይብልክን ከዓኒ ባዝኒን ማለት እዩ ናይ ገጽ ኣሎ ባዝኒን ንሱ ክትጥቀማ ትኽእላ ኢኽን። ኮኮናት ልክን እውን ኮኮናት ተጠቐማ እና ናይ ልማዓንቲ ትሕዝተይ እዚኣ ትመስል ነይራ። ተፈትሕዋ ላይክ እና ሰብስክራይብ ግበርለይ ኩራት ኣሕዋተይ ኣቱም ብፍቓድኩም ላይክ እና ሰብስክራይብ ትገብሩለይ ብጣዕሚ እየ ዘመስግን ኩራት ኣሕዋተይ። ኣብ ዘለኹም ሰላም ፍቕሪ ጥዕና ይምነየልኩም ኩራት ኣሕዋተይ። ባይ ባይ